ደሃይ 89 ሜድያ። ምቁጽጻር ብውሁድ ብተሳታፍነት ናይቶም ኣብተን መሻርክቲ ትካላት ዘለዉ ተቋጻጸርቲ ሓደ ቲም ቆይሙ፣ ነቲ ስርዓተ ምቁጽጻር ዘሕይለሉ መንገዲ። እዚ ግን ብንቕሓት ናይቲ፣ ብኣፍልጦ ወይ ከዓ ብፍልጠት ናይቶም ተቋጻጸርቲ ዝበሃሉ ጉጅለታት ንኽካየድ ተባሂሉ ዝተታሕዘ መደብ እዩ። ናይ ሰራሕተኛታት ጽሬት ንባዕሉ፣ እቶም ኣብቲ ትካል መግቢ ዘዳሉ፣ መግቢ ዘቕርቡ፣ ዝተሓጋገዙ ሰራሕተኛታት ብምልኦም ውልቃዊ ጽሬቶም ከመይ ኣሎ ዝብል እውን፣ ምኽንያቱ መግቢ ክብከል እንተ ደኣ ኮይኑ ብሰለስተ ነገራት እዩ ዝብከል። ሓደ ዘይጥዑይ ምግቢ፣ ካልኣይ ሰብ፣ ሳልሳይ ከዓ እንስሳ። ሕጂ፣ ቀንዲ እቲ ሰብ ክነቕሓሉ ዘለዎ ኢልና ንሓስቦ ቀንዲ ከዓኒ መሰረታዊ ነገር ብዛዕባ መግቢ፣ ብዛዕባ ኣተሓሕዝኡን፣ ኩሉ ብዛዕባ ፐርሰናል ሃይጂን ገለ ኩሉ ዝነበረ ከዓኒ፣ ጽቡቕ ነይሩ ማለት እዩ ሓፈሻዊ። ሕጂ እቲ ተበግሶ ናይቲ ኢንስፔክሽን ኢሉ ጀሚሩ ዋላ ነቲ ትምህርታዊ ዝነበረ ነገራት ንዑስ ልክዕሲ እቲ ክላስ ምስኡስ ፊት ዝገብር ነይሩ ማለት እዩ። ኣብ ሓደ ነጥቢ ክንመጽእ፣ ኣብ ሓደ ሓሳብ እንታይ እንታይ ንቆጻጸር፣ ብደቂቕ ዝበለ ክንፈልጥ ዝሕግዝ እዩ። ካልኣይ፣ ምስ ብቕዓት ናይ ዓሳ እሞ ኸዓ፣ ቀልጢፉ ክባላሾ ዝኽእል መግቢ ስለ ዝኾነ፣ ኣፍልጦ ናይቲ ህዝቢ ይኹን ኣፍልጦ ናይቲ ተቆጻጻራይ ክብ ንምባል እዩ። እቲ ንቕሓት እናዕበየ ክኸይድ ከሎ ክጎድል ግድነት እዩ፣ ግን ገለ ገለ ንዝረኣዩ ነገራት ከዓ እቲ ጎስጓሳት ቀጻሊ እዩ ዘሎ። ሚኒስትሪ ሕርሻ ቀጻሊ እዩ ጎስጓስ ዝገብር ዘሎ። ነዚ ንምውጋድ እውን፣ ነዚ ስሕስሕት ኢሉ ዘጋጥም ነበረ ተርእዮታት ንምውጋድ ሚኒስትሪ ሕርሻ ቶታሊ እቲ ቀመማዊ ሕርሻ ዝበሃል ወይ ከዓ ኣብ ጸረ ባልዕ ዝተመርኮሰ ሕርሻ ኣወጊዱ ናብ ባህርያዊ ሕርሻ ወይ ከዓኒ ናቹራል፣ ባዮሎጂካል ወይ ከዓ እዚኦም ባህርያውያን መቆጻጸሪ ሕማማትን ባልዓትን ንምጥቃም ስለ ዝሰርሕ ዘሎ። ካብቲ ፍልይ ዘብላ ግን እዚኣ ዝያዳ ጽቡቕ ስጥመትን ውህደትን ክህልዋ ናይ ሓባር ርድኢት ክህልወና እዛ ትገበርና ብጣዕሚ ኣገዳሲት እያ። ምኽንያቱ፣ ከማና ተቆጻጸርቲ ናይ ካልኦት ትካላት እሞ ንሓደ ዕላማ እሞ ንሓደ ሓቢርካ ትገብሮ ነገር፣ ደሓር ጽቡቕ ስለ ዝኾነ ውጽኢቱ ከዓኒ ኣዝዩ ኣዕጋቢ ክኸውን ስለ ዝኽእል፣ ኣዝያ ኣገዳሲት።